مزمور داويت معراف 29 دمጽ እግዚአብሔር አቱም ኣብ ሰማይ ዘለኹም ሕያዋን ንእግዚአብሔር አመስግንዎ ክቡርን ሓያልን እዩ እሞ አመስግንዎ ስም እግዚአብሔር ዓቢ እዩ እሞ ከምቲ ዝግብኦ አመስግንዎ በግርማ ቅድስናኡ ምስተገልጸ ስገድሉ ድምጽ እግዚአብሔር ኣብ ልዕሊ ማያት ይስማዕ ኣሎ አምላኽ ክብሪ የንጎድጉድ ኣሎ እግዚአብሔር ኣብ ልዕሊ ብዙሕ ማያት የንጎድጉድ ኣሎ ድምጽ እግዚአብሔር ሓያል እዩ ድምጽ እግዚአብሔር ግርማ ዝመልኦ እዩ ድምጽ እግዚአብሔር ንጽሕድታት ይሰብሮ እግዚአብሔር ንጽሕዲ ሊባኖስ ይሰባብሮ ነእምባታት ሊባኖስ ከም ብተይ የሰራስሮም ነእምባ ሄርሞን ድማ ከም ጣዕዋ ጎባይ የዕንድሮ ድምጽ እግዚአብሔር ንበርቂ ማሕማሕ የብሎ ድምጽ እግዚአብሔር ንምድረ በዳ የንቀጥቅጦ እግዚአብሔር ንምድረ በዳ ቃዴስ የንቀጥቅጦ ድምጽ እግዚአብሔር ንድዋታት ሰሰው የብሎ ንቆጽል ዱር የርግፎ ሁሎም ከአ ኣብ መቅደሱ ዘለው ክብርና አምላኽ ይኹን ይብሉ እግዚአብሔር ኣብ ልዕሊ ማያት ይገዝእ እግዚአብሔር ንዘለዓለም ነጊሱ ይነብር እግዚአብሔር ንህዝቡ ሓይሊ ይህቦም እግዚአብሔር ንህዝቡ በሰላም ይባርኾም